ዝኸበርኩም ኣሕዋት፣ ዝኸበርክን ኣሓት፣ ኩልኹም ተኸታተልቲ እዚ መደብ እዚ፣ السلام عليكم ورحمة الله وبركاته። ሎሚ إن شاء الله تعالى ሱረቱ ኒሳ ካብ ኣያ 163 ጀሚርና ክሳብ 170 ዘሎ ኣያታት ቀሪእና፣ ብድሕሪኡ ኣብ ትንተና ክንኣቱ ኢና። መጀመርያ إن شاء الله تعالى እዘን ኣያታት ክንቀርአን። أعوذ بالله من الشيطان الرجيم. إنا أوحينا إليك كما أوحينا إلى نوح والنبيين من بعده وأوحينا إلى إبراهيم وإسماعيل وإسحاق ويعقوب والأسباط وعيسى وأيوب ويونس وهارون وسليمان وآتينا داود زبورا. ورسلا قد قصصناهم عليك من قبل ورسلا لم نقصصهم عليك وكلم الله موسى تكليما. رسلا مبشرين ومنذرين لئلا يكون للناس على الله حجة بعد الرسل وكان الله عزيزا حكيما. لكن الله يشهد بما أنزل إليك أنزله بعلمه والملائكة يشهدون وكفى بالله شهيدا. إن الذين كفروا وصدوا عن سبيل الله قد ضلوا ضلالا بعيدا. إن الذين كفروا وظلموا لم يكن الله ليغفر لهم ولا ليهديهم طريقا إلا طريق جهنم خالدين فيها أبدا وكان ذلك على الله يسيرا. يا أيها الناس قد جاءكم الرسول بالحق من ربكم فآمنوا خيرا لكم وإن تكفروا فإن لله ما في السماوات والأرض وكان الله عليما حكيما. إن شاء الله تعالى እዘን ኣያታት እዚአን ክንፍስርን ክንትንትንን ኢና። ጎይታ ምሳና ክኸውን ብደገፉን ሓገዙን ዱዓናን ጥርዓናን ናብ ኣላህ ስብሓነሁ ወተዓላ ነመሓላልፍ። يقول الله سبحانه وتعالى: إنا أوحينا إليك كما أوحينا إلى نوح والنبيين من بعده. እዚ ዘረባ እዚ ናብ መን ይመሓላለፍ ኣሎ ማለት እዩ? ናብ ኣላህ፣ ኣላህ ስብሓነሁ ወተዓላ ናብ ነቢና ሙሓመድ ሰለላሁ ዐለይሂ ወሰለም የመሓላለፍ ኣሎ። ፈላህ ስብሓነሁ ወተዓላ ይብሎ፣ ያ ሙሓመድ፣ ልክዕ ከምቲ ናፍቶም ዝሓለፉ ነቢይታትን ልኡኻትን ዋሕይ ዘመሓላለፍና፣ ራእይ ዘመሓላለፍና፣ ንዓኻ እውን ኣውሪድና ኣለና፣ ናባኻ እውን ኣመሓላሊፍና ኣለና። እስኻ ልክዕ ከምቶም ቀዳሞት ቅድሜኻ ዝነበሩ ኣንብያ፣ ልክዕ ከምኣቶም ነቢ ኢኻ፣ ከምቲ ናብኦም ዝወርድ ዝነበረ መልእኽቲ ናይ ጎይታ ራእይ ዋሕይ እውን ይመጸካ እዩ፣ ይወርደካ እውን ኣሎ። ፈላህ ስብሓነ ወተዓላ ኣብዚ ኣያ እዚ እውን ገለ ኣስማት ካብቶም ዝሓለፉ ኣንብያ ጠቒሱልና ማለት እዩ። ቀዳማይ ንመን ጠቒሱ? ንኑሕ ዓለይሂ ሰላም። ኢና ኣውሐይና ኢለይከ ከማ ኣውሐይና ኢላ ኑሕ። ንኑሕ ብኡ ጀሚሩ፣ ወነቢይነ ሚን ባዕድሂ፣ ከምኡ እውን እቶም ብድሕሪኡ ዝመፁ ኣንብያ። ልክዕ ከምቲ ናባኻ ዝወረደ፣ ከምቲ ናብኦም ዝወረደ ናባኻ እውን ኣመሓላሊፍና ኢና፣ ንዓኻ እውን ሂብናካ ኢና። ወኣውሐይና ኢላ ኢብራሂም ወኢስማዒል ወኢስሓቅ ወያዕቁብ፣ እዚኦም ኣላህ ስብሓነሁ ወተዓላ ወዒሳ ወኣዩበ ወዩኑሰ ወሃሩነ ወሱለይማን ኢሉ ጠቒስዎም ማለት እዩ። መጨረሻ ወኣተይና ዳውደ ዘቡራ፣ ንዳውድ ከኣ ዘቡር ዝበሃል ኪታብ ኣውሪድናሉ። ኣይ ኣውሐ ኣላህ ስብሓነሁ ወተዓላ ናብ ዳውድ ወሓይ ኣውሪዱ፣ ፍልይ ዝበለ ከኣ ኪታብ ዘቡር ዝስመ እውን ከም ዘውረደሉ ኣላህ ስብሓነሁ ወተዓላ ይጠቕሰልና ማለት እዩ። ፈላህ ንነቢና ሙሓመድ ሰለላሁ ዐለይሂ ወሰለም የደዓዕሶም ኣሎ ማለት እዩ። እቲ ተዋሂብዎም ዘሎ ከምቲ ቅድሚ ሕጂ ዝወሃብ ዝነበረ ነቶም ኣንብያ መልእኽቲ ከም ምዃኑ ኣላህ ስብሓነሁ ወተዓላ የረጋግጽ ኣሎ ማለት እዩ፣ የረጋግጸሎም። እቲ ታሪኽ እውን ፍሉጥ እዩ፣ ናይቶም ኣንብያ ቅድሚ ሕጂ ዝነበሩ ኣንብያ ኣላህ ስብሓነሁ ወተዓላ ከም ዝለኣኸ። እዚ ነገር እዚ ኩሉ ሰብ ዝፈልጦን ውሩይ ዝኾነ ነገር ግጽኛ ከም ምዃኑ ኩሉ ዝኣምነሉ እዩ ነይሩ። ፈላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም እዚ ጉዳይ እዚ ተዋሂቦሞ ዘለዉ ጉዳይ ሓቂ ከም ምዃኑ፣ ልክዕ ከምቶም ናይ ቀዳሞት ኣንብያ ከም ምዃኑ እነሀ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ይዝክሮም፣ የረጋግጸሎም ኣሎ ማለት እዩ። ከምኡ እውን ይዝክረሎም ኣሎ። ثم يقول الله سبحانه وتعالى ورسلا قد قصصناهم عليك من قبل ورسلا لم نقصصهم عليك وكلم الله موسى تكليما። ቅድሚ እዛ ኣያ እዚኣ ኣላህ ስብሓነሁ ወተዓላ እውን ገለገለ ኣንብያ፣ ገለገለ ልኡኻት እውን ንነቢና ሙሓመድ ሰለላሁ ዐለይሂ ወሰለም ኣስማቱ ጠቒሱሉ እዩ፣ ኣስማቶም ተረቂሑሉ እዩ። ገለገለ ካብቲ ዛንትኦም እውን ተነጊሩ እዩ ነቢና ሙሓመድ ሰለላሁ ዐለይሂ ወሰለም። ግን ኩሎም እዞም ኣብዛ ኣያ እዚኣ ተጠቐሱ ይኹኑ፣ እቶም ቅድሚ ሕጂ ኣላህ ስብሓነሁ ወተዓላ ኣብቲ ኪታቡ ዘውረዶም ዝተጠቐሶም እውን እሶም ጥራይ ኣይኮኑን እቶም ኣንብያ፣ እቶም ልኡኻን፣ እቶም ሩሱል፣ እቶም ልኡኻን ዝበሃሉ ብዙሓት እዮም ነይሮም። ኣላህ ስብሓነሁ ወተዓላ ገሊኦም ነጊርናካ ይብሎ ነቢና ሙሓመድ ሰለላሁ ዐለይሂ ወሰለም፣ ወሩሱለን ቀድ ቀሰስናሁም ዐለይከ ሚን ቀብል፣ ተነጊርካ ኢኻ መን መን ከም ምዃኖም። ወሩሱለን ለም ነቅሱስሁም ዐለይክ፣ ገለገለ ከኣ ኣለዉ ወሪኦም ዘይብልካ ዘይነገርናካ፣ ለኣኑ በሽሓት እዮም ዝቑጸሩ፣ ብዙሓት እዮም። ላኪን ኣላህ ስብሓነሁ ወተዓላ መሪጹ ካብቶም ኣንብያ ገለ ካብኣቶም ኣብ ቁርኣን ጠቒሱልና ማለት እዩ። ኣስማቶም ይኹን ገለገለ ካብቲ ዛንትኦም እንታይ እንታይ ኣጓኒፍዎም ምስ ህዝቦም፣ ምስ ስድራ ቤቶም፣ ምስ ቀቢላኦም፣ ምስ ዓዶም፣ ምስ ሃገሮም፣ እዚ ኩሉ ዘጓንፎም ዝነበረ ኣላህ ስብሓነሁ ወተዓላ ገለገለ ካብኡታት ነጊሩና እዩ። እቶም ኣብ ቁርኣን ዝተጠቐሱ እንተ ደኣ ርኢና፣ እቶም ኣንብያ መን እዮም እንተ ደኣ ክንብል ኮይና፣ እንህልካ ኣደም ዓለይሂ ሰላም፣ እድሪስ፣ ኑሕ፣ ሁድ፣ ሳልሕ፣ እብራሂም፣ ወሉጥ፣ ወኢስማዒል፣ ወኢስሓቅ፣ ያዕቁብ፣ ዩሱፍ፣ ኣዩብ፣ ሹዓይብ፣ ሙሳ፣ ሃሩን፣ ዩንስ፣ ወዳውድ፣ ወሱለይማን፣ ወኢልያስ፣ ወኢልየሳዕ፣ ወዘከርያ፣ ወያሕያ፣ ወዒሳ፣ ወዘልክፍል፣ እዚኦም ተጠቒሶም፣ ወነቢና መሓመድ ሰለላሁ ዐለይሂ ወሰለም ተጠቒሱ እዩ ቁርኣን ማለት እዩ። እዚኦም ሕጂ እቶም ኣንብያ ኣብ ቁርኣን ተጠቐሱ 25 ነቢ ይኾኑ ማለት እዮም። ላኪን እዚኦም ጥራይ ኣይኮኑን እቶም ኣንብያ፣ እሶም ጥራይ እዮም ከይትብል፣ ያ ሙሓመድ፣ ኣንታ ሙእሚን እውን እሶም ጥራይ ኣይምሰልካ። ላኪን እዚኦም ከም ኣብነት እዮም ተጠቒሶም ዘለዉ። ዘይተጠቐሱ ኸዓ እንሀልካ ረቢ ፈልጦም ማለት እዩ ክንደይ ከም ምዃኑ ቁፅረም። لأن الله سبحانه وتعالى قال ورسلا لم نقصصهم عليك። ገለ ገለ ካብኣቶም ዘይነገርናካ ኣለና። ስለዚ ብጀካ እዚኦም ካልእ ነቢይ ኣይነበረን፣ ካልእ ልኡኽ ኣይነበረን ክበሃል የብሉን፣ ክበሃል እውን ኣይከኣልን እዩ። ኢማንና ንሕና ሕጂ፣ በዓል ኢማን ብሓቂ ዝኣምን ሰብ ኣስላማይ በቶም ኣስማቶም እተረቑሑ እተጠቐሱ ብቁርኣን በበስማቶም ይኣምነሎም ማለት እዩ። ኣብ ርእሲኡ ድማ ካልኦት ኣንቢያ ከም ዝነበሩ እውን ብሓፈሻ ይኣምን። እዚኦም ነይሮም፣ ካልኦት እውን ከም ዝነበሩ ነይሮም እዮም ክብል ኣለዎ። ኣይነበሩን ካልኦት፣ ብጀካ እዚኦም ካልእ ኣይነበረን ክብል የብሉን። لأن الله سبحانه وتعالى ኣብዚ ኣያ እዚኣ ورسلا لم نقصصهم عليك ኢልዎ ነቢና ሙሐመድ صلى الله عليه وسلم خلقا آخرين لم يذكروا في القرآن፣ ያኒ ኣለዉ ብዙሓት ኣብ ቁርኣን ዘይተጠቐሱ፣ እዚኦም እውን ልኡኻን እዮም ነይሮም። ኣላህ ስብሓነሁ ወተዓላ ልኢኽዎም እዩ፣ ክእመን ኣለዎ። لأن الله سبحانه وتعالى أعلم፣ እዛ ዓለምና እዚ፣ ኣደም ዓለይሂ ሰላም ተኸሊቑ ክሳዕ እዚ፣ ነቢና ሙሓመድ ሰለላሁ ዐለይሂ ወሰለም ዝነበሮ ታሪኽ እዚ፣ ጥራይ 25 ኣንቢያ ኣይኮነን ልኢኹ። እዞም ዘይበሃሉ ንመገዲ ሓቂ ዝመርሑ ልኡኻን ልኢኹ እዩ። ثم ختم الآية الله سبحانه وتعالى ብምንታይ? وكلم الله موسى تكليما። እዚ ፍልይ ዝበለ ድማኒ ንሙሳ ዓለይሂ ሰላም ዓብዪ ክብሪ ሂብዎ ማለት እዩ፣ ተሽሪፍ። لأنه ምስ ኣላህ ስብሓነሁ ወተዓላ ብቐጥታ ተዛሪቡ ማለት እዩ። ወከሊሙላህ እንተ ደኣ ተባሂሉ ኩሉ ግዜ ናብ መን እዩ ዝኸይድ? ናብ ሙሳ ዓለይሂ ሰላም። لأنه እዚኣ ፍልይቲ ነገር ሙሳ ዓለይሂ ሰላም ብኣ ተፈለጠ ስለ ዝኾነ፣ وكلم الله موسى تكليما ኢሉና ኣላህ ስብሓነሁ ወተዓላ። ፈኣላህ ስብሓነሁ ወተዓላ ንሙሳ ተዛሪቡ፣ ሙሳ ኸዓ ንኣላህ ስብሓነሁ ወተዓላ ተዛሪቡ ብቐጥታ፣ እቲ ትእዛዛት ካብ ኣላህ ስብሓነሁ ወተዓላ እውን ከም ዝወሰደ እነሀ ይሕብረና ማለት እዩ። ስለዚ፣ ካብቲ ክንኣምነሉ ዝግብኣና እውን ቀጥ ዝበለ ኢማን ኣላህ ስብሓነሁ ወተዓላ ንሙሳ ከም ተዛረቦ፣ ሙሳ ዘረባ ኣላህ ስብሓነሁ ወተዓላ ሰሚዑ፣ እውን ከም ዝመለሰ፣ ኣላህ ስብሓነሁ ወተዓላ እውን ከም ዝመለሰሉ፣ እዚ ነገር እዚ፣ ርግጸኛታት ክንከውን ኣለና። ሓደ ካብቲ ቀጥ ዝበለ ኢማን ክኸውን ኣለዎ ማለት እዩ። ثم يقول الله سبحانه وتعالى رسلا مبشرين ومنذرين። طيب፣ ስለምንታይ እዮም ተላኢኾም? እንታይ እዩ እቲ ቀንዲ ሸቶ ወይ ከዓ ቀንዲ እምነት ዝተለኣኽዎ እዞም ሰባት እዚኦም? بعثة الأنبياء ስለምንታይ ተላኢኾም? ኣላህ ስብሓነሁ ወተዓላ ስለምንታይ ልኢኽዎም? فيقول رسلا مبشرين ومنذرين፣ ኣበሰርትን ኣጠንቀቕትን እዮም። ንምንታይ ይበስሩ? ካብ ምንታይ ከ የጠንቅቑ? ዝብል ሕቶ ይቐርብ። أي يبشرون من أطاع الله واتبع رضوانه بالخيرات። ነቲ ንኣላህ ተማእዘዘ፣ ብኣላህ ዝኣመነ፣ መገዱ ተኸተለ፣ ብሰናይ፣ ብኼር፣ ብጽቡቕ ነገራት የበስርዎ። ጽቡቕ ጽበየካ ኣሎ፣ ኣብ ጽቡቕ ኣለኻ፣ ኣብ ኼር ኣለኻ እናበሉ ናይ ብስራት ዘረባ የስምዕዎ። እቲ ዝኣበየ፣ እቲ ዝኸሓደ፣ እቲ ዝነጸገኸ፣ ካብ መገዲ ኣላህ ዝወጸኸ፣ እዚ ኸኣ ኣንታ ሰብ፣ ኣንታ ወዲ ሰብ፣ ትጋገ ኣለኻ፣ ተጠንቀቕ፣ ኣብ ሕማቕ ኢኻ ዘለኻ፣ ኣብ ጥፍኣት ኢኻ ዘለኻ፣ መገዲ እከይ፣ መገዲ ስቓይ፣ መገዲ መቕጻዕቲ ኢኻ ሒዝካ ዘለኻ እናበሉ እውን የጠንቅቕዎ ማለት እዮም። فهؤلاء الرسل እንታይ እዩ እቲ ናቶም ቀንዲ ስራሕ፣ ቀንዲ ሞያ ናይቶም ልኡኻን ንደቂ ሰባት መገዲ ሓቅን መገዲ እከይን ክመመዩሎም፣ በዓል ሓቂ ከበስሩ፣ በዓል ክፍኣት እውን ከጠንቅቑ። ናብ እከይ ዝኸይድ ሰብ እንተ ደኣ ሪኦም የጠንቅቕዎ፣ መገዲ ሓቂ ሒዙ ዝጓዓዝ ከኣ ኣብሽር፣ ጽቡቕ ኣለኻ፣ ቀጽል እናበሉ ከኣ ይደፋፍእዎ ማለት እዩ። كذلك እቲ ኣላህ ስብሓነሁ ወተዓላ ኣብኡ ከሎ ብዘይ ኣንብያ እውን ስለምንታይ ክታብ እትብኡ ከሎ ዘየውርደልና ምእንቲ ከይትብል፣ ኣላህ ስብሓነሁ ወተዓላ ናይ ግድን ነዚ ክታብ እቲ እዚ ዘብርህ ዝገልጽ ከድልየካ እዩ። እቶም ልኡኻን ክመጹ ከለዉ ኸኣ ብክታብ እቲ እንተ ደኣ ሒዞም ወሪዶም፣ እቲ ዋሕይ እንተ ደኣ ኮይኑ፣ ናይ ግድን እዞም ሰባት እዚኦም ንዓኻ ከርእዩኻ ይኽእሉ ማለት እዮም። ኣብ መጨረሻ የቁል ኣላህ ስብሓነሁ ወተዓላ፣ እዞም ኣንብያ እዚኦም እቲ ናቶም ሞያ ከም ግቡእ ምስ ፈጸሙ፣ ብድሕሪ ሕጂ፣ ብድሕሪኡ ወዲ ሰብ ኣነ ኣይሰማዕኩን፣ ኣነ ኣይፈለጥኩን፣ ኣነ ኣይነበርኩን፣ ኣነ ከምዚ ኢሉ ዝኾነ ይኹን ዓይነት ምኽኒት ከቕርብ ኣይክእልን እዩ። لذلك يقول الله سبحانه وتعالى: لئلا يكون للناس على الله حجة بعد الرسل وكان الله عزيزا حكيما. ኣላህ ስብሓነሁ ወተዓላ ሙበሽሪን ወሙንዚሪን ገይርዎም። እቲ ወዲ ሰብ እውን ጽባሕ ንግሆ ኣነ ኣይሰማዕኩን ኣይክብልን እዩ። ዝኾነ ይኹን ኣብ ቅድሚ ኣላህ ስብሓነሁ ወተዓላ ኣብ የውም ኣልቅያማ ምኽኒት ከቕርብ ኣይክእልን እዩ። بعد الرسل، بعد مجيء الرسل፣ ልኡኻን ምስ ተለኣኹ፣ ምስ በጽሑኻ፣ ምስ ነገሩኻ፣ እንታይ ኢኻ እሞ ክትብል? ኣነ መገዲ ሓቂ ይረኣኹን ኣይፈለጥኩን፣ ድሕብረኒ ነበረን፣ ዘጠንቅቐኒ ነበረን ክትብል ኣይትኽእልን ኢኻ። لأن الله سبحانه وتعالى እቶም ልኡኻን መጺኦም ረቢ ዝፈትዎን ረቢ ዝጸልኦን ኣርእዮምኻ እዮም። ዝኾነ ይኹን ምኽኒት ምእንቲ ከይተቕርብ። يقول الله سبحانه وتعالى في سورة طه، እንታይ ይብል ኣብ ሱረቱ ጣሃ? ولو أنا أهلكناهم بعذاب من قبله لقالوا ربنا لولا أرسلت إلينا رسولا فنتبع آياتك من قبل أن نذل ونخزى. يقول الله سبحانه وتعالى ማለት ንደቂ ሰባት ልኡኻን ከይለኣኽና፣ መገዲ ሓቂ ዝሕብርዎም፣ መገዲ እከይ ዘጠንቅቕዎም ከይረኣናዮም ከለና፣ ከይለኣኽናሎም ከለና፣ እንተ ደኣ ካብዛ ዓለም እዚኣ ብሞት ፈሊናዮም፣ እሞ ኸኣ ኣብ የውም ኣልቅያማ እንተ ደኣ ቀጺዕናዮም፣ እንታይ ምበሉ ነይሮም? لقالوا ربنا لولا أرسلت إلينا رسولا فنتبع آياتك። ኣንታ ጎይታና፣ ልኡኽ ምለኣኽካልና፣ እዚ ልኡኽ እዚ ምሓበረና፣ ንሕና ድማ ምተኸተልናዮ ነርና። እቲ ናትካ ኣያታት፣ እቲ ናትካ መርትዖታት፣ እቲ ትልእኮ ብኦም ጌርካ ተመሓላልፎ ዋሕይ፣ ክታብ፣ ራእይ ምተኸተልና ነርና፣ ቅድሚ እዚ ጥፍኣት እዚ፣ ቅድሚ እቲ ክሕደት ምበልኩም ነርኩም ኢሉ ኣላህ ስብሓነሁ ወተዓላ ይሕብር ማለት እዩ። ማለት ወዲ ሰብሲ እንተ ደኣ ልኡኻን እንተዘይተረኺቦም ከምዚ ኢሉ ኣብ የውም ኣልቅያማ ምኽኒት መቕረበ ነይሩ እዩ ዝብለና ዘሎ። ويقول الله سبحانه وتعالى ኣብ ካልእ ኣያ እውን ይብል፣ ولولا أن تصيبهم مصيبة بما قدمت أيديهم فيقولوا ربنا لولا أرسلت إلينا رسولا فنتبع آياتك، فنتبع آياتك ونكون من المؤمنين. فإذن እዞም ሰባት እዚኦም፣ እዞም ፍጡራት እዚኦም፣ ወዲ ሰብ ንምኽኒት ንኸቕርብ ድልውነት ከም ዘለዎ እዩ ኣላህ ስብሓነሁ ወተዓላ ዝነግረና ዘሎ። እንተ ደኣ ብዘይ ልኡኻን እዛ ዓለም እዚኣ ነቢራ፣ እሞ ኸኣ ጽባሕ ንግሆ ነቲ ተጋገየ፣ ነቲ ገበነኛ ኣላህ ስብሓነሁ ወተዓላ እንተዝቐጽዖ ነይሩ፣ እቲ ፍጡር፣ እቲ ወዲ ሰብ እንታይ ኢሉ ምተዛረበ፣ እንታይ ኢሉ ምመኽነየ ኣብ ቅድሚ ኣላህ ስብሓነሁ ወተዓላ? لولا أرسلت إلينا رسولا فنتبع آياتك። ልኡኻን ልኢኽካልና ተትኸውን፣ ኣንታ ጎይታ፣ ኣንታ ኣላህ፣ ምተቐበልና ነይርና ኣያታትካ፣ ምተኸተልና ነይርና ሓበሬታትካ፣ ነቶም ልኡኻን ምተቐበልናዮም ነይርና ምበለ ነይሩ። ላኪን ኣላህ ስብሓነሁ ወተዓላ እዚ ነገር እዚ ኣብ ተፈጥሮ ወዲ ሰብ ይርከብ ከም ምዃኑ ስለ ዝፈለጠ፣ ልኡኻን ንኽመጹ እውን ኣድላይነት ከም ዘለዎ ኣላህ ስብሓነሁ ወተዓላ ነዚ ነገር እዚ ይፈልጥ ስለ ዝኾነ፣ ልኡኻን ልኢኹ፣ ሩሱለን ሙበሽሪነ ወሙንዚሪን። እቶም ልኡኻን እውን ሰብ ገይርዎም ከማና ምሳና ክረዳድኡ ዝኽእሉ፣ ክሕብሩና ዝኽእሉ፣ ኣብነት ክኾኑና ዝኽእሉ። ጽባሕ ንጎ ለው ኣነ ኣላህ ስብሓነሁ ወተዓላ መላኢካ ኣውሪዱ ተዝኸውን ከምዝን ከምዝን ግበሩ ተዝብለና፣ እቶም መላኢካ ዝገብርዎ ንሕና ከመይ ጌርና ክንክእሎ ኢልና እውን እንታይ ምገበርና ነርና ማለት እዩ፣ ምኽኒት ምደለና። እዚ ደኣ መላኢካ ስለ ዝኾነ ገይርዎ እምበር ወዲ ሰብ ተትኸውን ኣይምኽኣላ። ላ፣ ኣላህ ስብሓነሁ ወተዓላ እዚ ዓይነት እዚ ምኽኒት ንኸይተቕርብ ኩሉ ናይ ምኽኒት ኣፍ ደገ፣ ናይ ምኽኒት ሓሳብ ይዓጽወልካ ኣሎ ማለት እዩ። ከይትሓልፍ ናብኡ ምኽኒት ዝበሃል ንኸይትቐርብ። ፈላህ ስብሓነሁ ወተዓላ እዚ ነገራት እዚ ኣብ ባህሪ ወዲ ሰብ ከም ዘሎ ስለ ዝፈልጥ ልኡኻን ልኢኹ የጠንቅቑኻ፣ ይሕብሩኻ፣ ፈጺምካ ጽባሕ ንግሆ ኣብ ዮም ኣልቅያማ እቲ ዘንብታትካ ተሰኪምካ ምስ መጻእኻ፣ ክሒድካ ምስ መጻእኻ፣ ኣነ ኣይሰማዕኩን፣ ኣነ መርትዖ ንዓይ ዝወሃብ ኣይነበረን፣ ልኡኻን ኣይነበሩን ዝብል ምእንቲ ከየቕርብ ኣላህ ስብሓነሁ ወተዓላ እነሀ ይነግረና ማለት እዩ። ወካነ ኣላሁ ዓዚዘን ሓኪማ። ኣላህ ስብሓነሁ ወተዓላ ኸዓ እምብዛ ዕዙዝን እምብዛ ሓኪም ብማዕና ጥበበኛ እዩ። يقول النبي صلى الله عليه وسلم: لا أحد أغير من الله، من أجل ذلك حرم الفواحش. ኣላህ ስብሓነሁ ወተዓላ ብጣዕሚ ቂር ዝብሎ ሰብ ቅንኣት ስለ ዘለዎ ዝኾነ ይኹን ፋሒሻ ክግበር ኣላህ ስብሓነሁ ወተዓላ ኣየፍቅድን እዩ እሞ ሓሪምዎ እዩ። ما ظهر منها وما بطن። ግሉጽ ይኹን ዝገበን እዚ፣ ከምኡ እውን ፋሒሻ ተሰቲርካ ተሓቢእካ ዝግበር፣ እዚ ኩሉ ኣላህ ስብሓነሁ ወተዓላ ስለ ዘይፈትዎ ኣላህ ስብሓነሁ ወተዓላ ሓሪምዎ። ولا أحد أحب إليه من المدح። ኣላህ ስብሓነሁ ወተዓላ ኸዓ ሞጎስን ውዳሰን ይፈቱ እዩ። ومن أجل ذلك مدح نفسه። ኣላህ ስብሓነሁ ወተዓላ ኣብ ቁርኣን እንተ ደኣ ርኢና እውን ንነፍሱ ልዕልነታን ክብራን ውዳሰን ሞጎስን ገይሩላ እዩ። ولا أحد أحب إليه العذر من الله، من أجل ذلك بعث النبيين مبشرين ومنذرين። ኣላህ ስብሓነሁ ወተዓላ ኸዓ እንተ ደኣ ምኽኒት ኣቕሪብካ ምኽኒት ትቕበል ስለ ዝኾነ፣ ጽባሕ ንግሆ እውን ዘይከውን ምኽኒት ምእንቲ ከይትረክብ ወይ ከዓ ምኽኒት ዘሎ ንኸይመስለካ፣ ኣላህ ስብሓነሁ ወተዓላ እቶም ልኡኻን እውን ልኢኹልካ እዩ። እሞ እንተ ደኣ ምኽኒት ኣሎ ኮይኑ፣ ብምኽኒት እንተ ደኣ ኮይንካ ኣላህ ስብሓነሁ ወተዓላ ምኽኒትካ ይቕበሎ እዩ። ላኪን ሓቀኛ ምኽኒት ክኸውን ኣለዎ። ሊነቁል መሰለን እንተ ደኣ ሓደ ሰብ ወርሒ ረመዳን፣ ረመዳን ጾም ሕጂ ፈርዲ እዩ። ላኪን እንተ ደኣ ምኽኒት ኣለዎ ኮይኑ ሓደ ሰብ ሸሪዓዊ ምኽኒት፣ ረመዳን ኣይጸውምን። ገያሻይ እንተ ደኣ ኮይኑ ኣይጸውምን፣ ዳሕራይ ይትክኦ። ሕሙም እንተ ደኣ ኮይኑ ረመዳን ኣይጸውምን፣ ኣብ ዝጠዓሞ ዳሕራይ ምስ ሓወየ ይትክኦ። ፈኢዘን እንተ ደኣ ምኽኒት ኣሎ ኮይኑ ኣላህ ስብሓነሁ ወተዓላ ዑዝር እንተ ደኣ ኣቕሪብካ፣ ናይ ሓቂ ምኽኒት እንተ ደኣ ኣቕሪብካ ቅበለካ እዩ። ላኪን እንተ ደኣ ናይ ብሓቂ ምኽኒት ዘየሎ ኮይኑ ኣይቅበሎን እዩ። لذلك الله سبحانه وتعالى يقول: وما كنا معذبين حتى نبعث رسولا። ኣላህ ስብሓነሁ ወተዓላ ንደቂ ሰባት ኣብ የውም ልቅያማ ኣየሳቅዮምን እዩ፣ ፈጺሙ እውን ኣይከሳቅዮምን እዩ፣ إلا إذا كان بعث إليهم رسولا። ረሱል እንተ ደኣ ደይለኣኸሎም ዝሕብሮም ኣላህ ስብሓነሁ ወተዓላ ኣይቀጽዖምን እዩ። ሊኣኑ ኣይሰማዕናን ክብሉ ክእሉ እዮም፣ ኣይመጹናን ልኡኻን ክብሉ ክእሉ እዮም። ወላህ ስብሓነሁ ወተዓላ እዚ ምኽኒት እዚ ቅቡል ስለ ዝኾነ፣ እዚ ምኽኒት እዚ ንኸይርከብ ግን ኣላህ ስብሓነሁ ወተዓላ ኣቐዲሙ ልኡኻን ልኢኹ ኼር ዘርእዩኻ፣ ንዲን ዝሕብሩኻ ማለት እዩ። ثم يقول الله سبحانه وتعالى: لكن الله يشهد بما أنزل إليك أنزله بعلمه والملائكة يشهدون وكفى بالله شهيدا። ኣላህ ስብሓነሁ ወተዓላ እቲ መልእኽቲ ተላኢኹ ዘሎ ኣብ መጀመርያ ጠብዓን إنا أوحينا إليك ኢሉ ኣላህ ስብሓነሁ ወተዓላ ኣብታ መጀመርያ ዝጠቐስናያ፣ እኑ ኣላህ ስብሓነሁ ወተዓላ ናብ ነቢና ሙሓመድ ሰለላሁ ዐለይሂ ወሰለም ወሓይ ርኣይ ከም ዘመሓላለፈ፣ ልክዕ ከምቶም ናይ እቶም ቀዳሞት ኣንብያ ማለት እዩ ከም ዝሃቦ ጠቒስዎ ነይሩ። ሕጂ እነሀ ኣላህ ስብሓነሁ ወተዓላ እቲ ነገር ኣለዉ ሰባት ክሳዕ ሕጂ ዘይኣመኑ ብኣኻ፣ እቲ ወሓይ፣ እቲ ኣያታት ናባኻ ካብ ጎይታ ካብ ኣላህ ስብሓነሁ ወተዓላ ይመሓላለፍ ከም ዘሎ፣ ናባኻ ይወርድ ከም ዘሎ ዘይተቐበልዎ ኣለዉ፣ ዝኸሓዱ ኣለዉ። ፈላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም የበራትዖም፣ የደዓዕሶም ኣሎ ማለት እዩ። ኣጆኻ ይብሎም ኣሎ። ላኪን ላህ የሽሀድ፣ ኣላህ ስብሓነሁ ወተዓላ ባዕሉ ይምስክረልካ ኣሎ፣ ንስኻ ልኡኹ ከም ምዃንካ። ኣላህ ስብሓነሁ ወተዓላ ናባኻ ኣያታት ከም ዘውረደ ኣላህ ስብሓነሁ ወተዓላ ይምስክር እዩ። ላኪን ላህ የሽሀዱ ቢማ ኣንዘለ ኢለይክ፣ ኣላህ ስብሓነሁ ወተዓላ ባዕሉ ይምስክር ኣሎ ማለት እዩ። ወሁወ ልቁርኣን ልዓዚም ናባኻ ከም ዘውረዶ የሽሀድ፣ ሸሃደት ኣላህ ስብሓነሁ ወተዓላ ባዕሉ ካብ መስከረ ኣላህ ስብሓነሁ ወተዓላ የረጋግጽ ኣሎ ማለት እዩ። ላ የእቲህ ልባጢል፣ ሃዛ ልቁርኣን ላ የእቲህ ልባጢሉ ምን በይኒ የደይህ ወላ ምን ኸልፊህ ተንዚሉ ምን ሓኪሚን ሓሚድ። እዚ ናባኻ ዝወርድ ዘሎ ኣያታት፣ ናባኻ ዝወርድ ዘሎ ቁርኣን ፈጺሙ ሕማቕን እከይን ጌጋታትን ዝርከቦ ኣይኮነን። ላ ምን በይኒ የደይህ ወላ ምን ኸልፊህ፣ ቅድሚ ሕጂ ይርከብን እዩ፣ ወላ እውን ኣብ መጻኢ ኣይክርከብን እዩ። ኣላህ ስብሓነሁ ወተዓላ ዘውረዶ ኣያታት ኩሉ ቅኑዕ ዝኾነ ኣያታት እዩ። ኣንዘለሁ ብዕልሚህ ኢሉ ኣላህ ስብሓነሁ ወተዓላ። እዚ ኣውሪዱልካ ዘሎ ኣላህ ስብሓነሁ ወተዓላ ኣብቲ ፍልጠቱ ዝሓዘለ ኣያታት ገይሩ ኣውሪዱልካ ኣሎ። እቲ ናባኻ ወሪዱ ዘሎ ኣያታት መገዲ ሓቂ ዝመርሕ፣ ሓቅን እከይን ዝፈላሊ፣ ኣየነ ሓቂ ኣየን እዩ እከይ፣ ነቲ ኣላህ ስብሓነሁ ወተዓላ ዝፈትዎን ዝረድዮን ዘርኢ፣ ዝገልጽ፣ ነቲ ኣላህ ስብሓነሁ ወተዓላ ዝጸልኦን ዘይፈትዎን ንዕኡ እውን ዝገልጽ፣ ኩሉ እቲ ናይ ዝሓለፈ ኣንብያ ታሪኽን ዛንታ ዝሓለፉ ኡማታት ዝገልጽ፣ ናይ መጻኢ ዝሕብር፣ የውመል ቅያማ እንታይ ክኸውን ከም ምዃኑ፣ መን እዩ ንጀና ዝኣቱ፣ መን እዩ ገሃነም ዝኣቱ፣ እዚ ኩሉ ዕልሚ ናይ ጎይታ ናይ ኣላህ ስብሓነሁ ወተዓላ ዝሓዘለ ኣያታት እነሀ ኪታብ ኣውሪዱልካ ኣሎ፣ ዋሓይ እውን ሂቡካ ኣሎ። እቲ ኣላህ ስብሓነሁ ወተዓላ ሂቡካ ዘሎ ካብቲ ዕልሚ ኣላህ ስብሓነሁ ወተዓላ ዝሓዘ ዕልሚ እዩ ወሪዱካ ዘሎ። ንዓኻ ተዋሂቡ ዘሎ ብኣላህ ስብሓነሁ ወተዓላ ዝወረደካ ፍልጠት እዩ። ነዚ ዕልሚ እዚ ቀሲምካዮ ዘለኻ ካብ ኣላህ ዝተዋሃበካ እዩ። እዚ ናይ ጎይታ ናይ ኣላህ ስብሓነሁ ወተዓላ ስለ ዝኾነ፣ ኣላህ ስብሓነሁ ወተዓላ እውን ይምስክር ኣሎ ንዓኻ ከም ዘውረደልካ፣ ከም ዝሃበካ። ፈዕልሙ ላህ ስብሓነሁ ወተዓላ ኩሉ ክብጻሕ ኣይከኣልን እዩ፣ ክፍለጥ ኣይከኣልን። ላኪን ኣላህ ስብሓነሁ ወተዓላ ኣብቲ ቁርኣን ኣውሪድዎ ዘሎ እቲ ናቱ ፍልጠትን እቲ ናቱ ዕልምን ስለ ዝኾነ፣ ወዲ ሰብ ካብቲ ፍልጠት ኣላህ ስብሓነሁ ወተዓላ ዘመሓላለፈልና ገለ ፍልጠታት ካብኡ ንጥቀም ማለት እዩ። ጥራይ ኣላህ ስብሓነሁ ወተዓላ ከም ዝምስክር ኣይኮነን እውን እዛ ኣያ እዚኣ ትሕብር ዘላ። ወልመላኢከቱ የሽሃዱን፣ እቶም መላኢካ እውን፣ መላኢከቱ ራሕማን፣ መላእኽቲ እውን ይምስክሩ እዮም። ሓቂ ብሓቂ እስኻ ልኡኽ ጎይታ ከም ምዃንካ፣ ሓቂ ብሓቂ እቲ ናባኻ ወሪዱ ዘሎ ብጎይታ ብኣላህ ብፈጣሪ ከም ዝተዋሃበካ፣ ናባኻ ዝመሓላለፍ ዘሎ ናይ ሓቂ ራእይ፣ ናይ ሓቂ ዋሕይ ከም ምዃኑ እዚ እውን ኣላህ ስብሓነሁ ወተዓላ የረጋግጾ ኣሎ ማለት እዩ። ኢዘን እንተ ደኣ ምስክርነት ናይ ኣላህ፣ ምስክርነት ናይ መላኢካ ተረኺቡ፣ ናይ ወዲ ሰብ ምስክርነት እንታይ ክጠቅም? እቲ ኣላህ ስብሓነሁ ወተዓላ ፈጣሪ ዓለም ባዕሉ መስኪሩ ኣሎ። እቶም ምሩጻት ዝኾኑ መላኢካ እውን፣ እቶም ኣብ መንጎ ኣላህን ኣብ መንጎ ደቂ ሰባት ኮይኖም መልእኽትታት ዘመሓላልፉ መላኢካ እውን ነዚ ነገር እዚ ይኣምኑሉ እዮም፣ ነዚ ነገር እዚ እውን ይምስክሩሉ እዮም። ፈኢዘን ፈጣሪ ባዕሉ መስኪሩሉ፣ እቶም ምሩጻት ዝኾኑ መላእኽቲ እውን መስኪሮም ሓቀኛ ልኡኽ ከም ምዃኑ ነቢ ሙሓመድ ሰለላሁ ዐለይሂ ወሰለም። ወእታ ኣያ እውን ኣላህ ስብሓነሁ ወተዓላ ኣብ መጨረሻ እንታይ ኢሉ ይፍጽማ? ወከፋ ቢላሂ ሸሂዳ። እቲ ምስክርነት ናይ ኣላህ ስብሓነሁ ወተዓላ ንበይኑ እውን እኹል እዩ ይብለና ኣላህ ስብሓነሁ ወተዓላ። ወከፋ ቢላሂ شهيدا። እሱ ንገዛእ ርእሱ ኣላህ ስብሓነሁ ወተዓላ ካብ መስከረልካ እሱ ይኣኽለካ። ثم يقول الله سبحانه وتعالى إن الذين كفروا وصدوا عن سبيل الله قد ضلوا ضلالا بعيدا። ብርግጽ እቶም ዝኸሓዱ ባዕሎም ንነፍሶም ክሒዶም፣ እዚ ከይኣክል ንሰብ እውን ካብ መገዲ ሓቂ ዝዓገቱ፣ أي سعوا في صد الناس عن الاتباع، فهم كفروا في أنفسهم፣ ንነፍሶም ክሒዶም ሓቂ ተኸተሉን፣ እሱ ከይኣክል እውን ካልኦት ሓቂ ንኸይክተሉ ኣብ መንገዲ ጸኒሖም ዓጊቶሞም ማለት እዩ፣ ካብ መገዲ ሓቂ። እዞም ሰባት እዚኦም ኣላህ ስብሓነሁ ወተዓላ ይብለና፣ قد ضلوا ضلالا بعيدا። እዞም ሰባት እዚኦም ካብ መገዲ ሓቂ ብፍጹም ውጹኣት እዮም፣ ካብ ሓቂ እውን ብጣዕሚ ብጣዕሚ ኣርሒቖም ኣለዉ። ምኽንያቱ ሓደ ሰብ እንተ ደኣ ናቱ ጥፍኣት ኮይኑ፣ እዚ ንገዛእ ርእሱ ጥፍኣት እዩ። ግን ኣብ ርእሲኡ እሱ ጠፊኡ ንኻልኦት ከጥፍእ፣ ንኻልኦት ክዓግት ካብ ሓቂ እንተ ደኣ ተረኺቡ፣ እዚ ሰብ እዚ ብጣዕሚ ብጣዕሚ ኣብቲ ዝረሓቐ፣ ኣብቲ ብጣዕሚ ዝኸፍአ ጥፍኣት ከም ዘሎ እዩ ኣላህ ስብሓነሁ ወተዓላ ዝሕብረና ዘሎ ማለት እዩ። ሊኣኑ ገለገለ ሰባት ኣለዉ፣ ነብሶም ኼር ዘይገበሩ እከየኛታት ኮይኖም፣ ንኻልእ ሰብ እውን ኣብቲ እከይ ንኽቕጽል ዘተባብዑ፣ ሰናይ ክሰፍን ዘይደልዩ፣ ኼር ክርከብ ኣብ ኩሉ ክበጽሕ ዘይደልዩ፣ ልክዕ ከምታ እሶም ክሒዶማ ዘለዉ ኩሉ ሰብ ክኽሕድ እውን ይደልዩ ማለት እዩ። ودوا لو تكفرون كما كفروا፣ ልክዕ ከምቲ እሶም ክሒዶሞ ዘለዉ ከምኡ ክኽሕዱ ዝደልዩ ሰባት እውን ኣለዉ ማለት እዩ። فالله سبحانه وتعالى እዞም ሰባት እዚኦም ይሕብረና ኣሎ ማለት እዩ። إن الذين كفروا وصدوا عن سبيل الله قد ضلوا ضلالا بعيدا። እንደገና እውን ኣላህ ስብሓነሁ ወተዓላ ንዖም ተመሳሰልቲ ይርእየና። إن الذين كفروا وظلموا፣ ከምኡ እውን እቶም ከሓድቲ ብርግጽ ዝኸሓዱን ከምኡ እውን ዓመፀኛታት ዝኾኑ፣ ንነብሶም ጥራይ ዓሚፆም ከይኣክል ንልኡኻን ኣላህ ዝዕምፁ፣ ንሰባት ዝዕምፁ፣ እዞም ሰባት እዚኦም إن الذين كفروا وظلموا فهؤلاء ارتكبوا كل المعاصي፣ ነብሶም ኣጥፊኦም፣ ዓሚፆም፣ ንኻልኦት እውን ዝዓመፁ ማለት እዩ። فالله سبحانه وتعالى هؤلاء يقول لم يكن الله ليغفر لهم። እዞም ሰባት እዚኦም ዝምለሱ ሰባት ኣይኮኑን። እዞም ሰባት እዚኦም ደይ መደይ ኢሎም ነቲ እከይ ስራሕና ኢሎም ስለ ዝሓዝዎ፣ ነብሶም ኣበላሽዮም ንኻልኦት ዘበላሸዉ ሰባት ስለ ዝኾኑ፣ እዞም ሰባት እዚኦም ኣላህ ስብሓነ ወተዓላ ፈጺሞም ኣይክምሕሮምን እዩ። لم يكن الله ليغفر لهم ولا ليهديهم سبيلا። ንመገዲ ኼር እውን ኣይክሕብሮምን እዩ። መገዲ ኼር እውን ኣይከፍልጦምን እዩ። ንኼር ከም ዝኸዱ እውን ኣይክገብሮምን እዩ። إلا طريق جهنم። ጥራይ መገዲ ጀሃነም እዮም ጥራይ ዝፈልጡ እዞም ሰባት እዚኦም። ናብኡ ጥራይ እዮም ክኸዱ፣ ናብኡ እዮም ከኣ ክጎዩ። خالدين فيها أبدا። መገዲ ጀሃነም ሒዞም እንተ ደኣ ከይዶም ከኣ እታ ጀሃነም ኣብኣ ንመዋእሎም ክቕጽዑ እዮም። ንመዋእሎም እውን ኣብኣ ክድኽደኹ እዮም። ክቃጸሉን ክነዱን ከም ምዃኖም ኣላህ ስብሓነሁ ወተዓላ ይነግረና ማለት እዩ። فإذن ኣላህ ስብሓነሁ ወተዓላ እንታይ እዩ ዝብለና ዘሎ ማለት እዩ? እዚ ንገዛእ ርእሱ መጠንቀቕታ እዩ። ካብቲ ጠሪቕ ናይ ጀሃነም ተጠንቀቑ፣ ከምዞም ሰባት እዚኦም እውን ኣይትኹኑ። يا أيها الناس قد جاءكم الرسول بالحق من ربكم فآمنوا خيرا لكم። ኣንቱም ሰባት፣ ኣንቱም ትሰምዑ ዘለኹም፣ ኣብ መላእ ዓለም ዘለኹም፣ እቲ ሙሓመድ፣ እቲ ልኡኽ ኣላህ ተላኢኹኩም ኣሎ። መገዲ ሓቅን እቲ ናይ ብሓቂ ኣላህ ስብሓነሁ ወተዓላ ዝቕበሎ ሃይማኖት ግልፂ ገይሩ ኣብራሂ ገይሩ የቕርበልኩም ኣሎ። ስለዚ ብኡ እመኑ፣ ንዕኡ ተኸተሉ፣ ነቲ ሒዝዎ ዝመፀ ኣያታት ተኸተሉ። فهو خيرا لكم፣ እዚ ንዓኹም ሰናይ ዝኾነ፣ ንዓኹም ንመገዲ ጀና ዝመርሕ። وإن تكفروا، يقول الله سبحانه وتعالى، وإن تكفروا فإن لله ما في السماوات والأرض። እንተ ደኣ ኣቢኹም ከ፣ እንተ ደኣ ክሒድኩም፣ እንተ ደኣ ዘይተቐበልኩም ነቲ ነቢላህ ሙሓመድ ሰለላሁ ዐለይሂ ወሰለም ሒዝዎ ዝመፀ፣ ኣላህ ስብሓነሁ ወተዓላ የቁል፣ فإن لله ما في السماوات والأرض። ኣይምሰልኩም ንጎይታ ንኣላህ ስብሓነሁ ወተዓላ እትውስኹሉን ትጭምሩሉን ነገር የለን። فهو غني عنكم፣ ኣላህ ስብሓነሁ ወተዓላ ሃብታም እዩ፣ ካብ ፍጡራቱ ዝደልዮ ነገር የለን። ኣላህ ስብሓነሁ ወተዓላ እመኑ ብኣይ ክብል እንከሎ፣ መልእኽተይ ተቐበሉ፣ ዝለኣኽኩልኩም ትእዛዛት ፈጽሙ ክብል እንከሎ፣ እንተ ደኣ ተኸቲልና ካባና ዝረኽቦ ፋይዳ ወይ ከዓ ካባና ዝረኽቦ ጠቕሚ የለን። ኣላህ ስብሓነሁ ወተዓላ غني عن إيمانكم፣ ኣላህ ስብሓነሁ ወተዓላ እመኑ ይትእመኑ ካባኹም ዝረኽቦ ነገር የለን፣ ዝጎድኦ እውን የለን። እንተ ደኣ ክሒድኩም ኣይትጎድእዎ፣ እንተ ደኣ ኣሚንኩም ኣይትውስኹሉ። ስለዚ ኣይትንክዩሉን ኣይትውስኹሉን ኢኹም ንጎይታ ንኣላህ ስብሓነሁ ወተዓላ። لأن له السماوات والأرض፣ እቲ ሰማያትን መሬትን ዘሎ ኩሉ ናይ መን እዩ? ናይ ኣላህ ስብሓነሁ ወተዓላ። መን እዩ ንጉሱ? ኣብ ትሕቲ ዋኒነት ናይ መን እዩ ዘሎ? ናይ ኣላህ ስብሓነሁ ወተዓላ። ስለዚ ኣላህ ስብሓነሁ ወተዓላ ካባኹም ዝጽበዮ ነገር የለን። እንተ ደኣ ኣሚንኩም ብጎይታ ብኣላህ ስብሓነሁ ወተዓላ ንጠቕምኹምን ንረብሓኹምን እዩ። ኣላህ ስብሓነሁ ወተዓላ ኣንታ ፍጡር፣ ኣንታ ወዲ ሰብ፣ እስኻ ንኽትረብሕ እዩ እመን ዝብለካ ዘሎ፣ እስኻ ንኽትረብሕ እዩ ተጠንቀቕ ኣይትኽሓድ ዝብለካ ዘሎ፣ እስኻ ንኸይትጉዳእ እዩ ተጠንቀቕ፣ መገዲ ሓቂ ሒዝካ ኪድ ዝብለካ ዘሎ ኣላህ ስብሓነሁ ወተዓላ። فالله سبحانه وتعالى وإن تكفروا فإن لله ما في السماوات والأرض ይብለካ። وكان الله عليما حكيما። ኣላህ ስብሓነሁ ወተዓላ እቲ ንመገዲ ሓቂ ንመገዲ ህዳያ ዝመርጽ መን ከም ምዃኑ ይፈልጦ እዩ። መን እዩ ኸ እቲ ሓቂ ድልየት ንሓቂ ዘለዎ ኣላህ ስብሓነሁ ወተዓላ ይፈልጦ እዩ። ስለዚ ነቲ በዓል ድልየት ንሓቂ ዝደሊ ሰብ ንመገዲ ሓቂ የቃልለሉን የሸላሽለሉን። እቲ መገዲ ጥፍኣት ዝደሊ፣ ንኼር ድልውነት ዘይብሉ ኸዓ ኣላህ ስብሓነሁ ወተዓላ እዚ ሰብ እዚ ከምዚ ዓይነት እዚ ስለ ዝኾነ፣ ንመገዲ ጥፍኣት ይደሊ ከም ዘሎ ስለ ዝፈልጦ እውን፣ በዚ ምኽንያት እዚ እውን ኣላህ ስብሓነሁ ወተዓላ ናብ መገዲ እከይ ከም ዝኸይድ ይገብሮ ማለት እዩ። ፈኢዘን ኣላህ ስብሓነሁ ወተዓላ ዓሊም፣ ኣላህ ስብሓነሁ ወተዓላ ዕልሚ ናቱ፣ ፍልጠት ናቱ ደረት ዘይብሉ ፍልጠት እዩ። ንኹሉ ዘማልአ ፍልጠት ስለ ዝኾነ ኣላህ ስብሓነሁ ወተዓላ እውን ሓኪም እዩ። ሓኪም ማለት ጥበበኛ እዩ። ኣይ ሓኪም ፊ ማዛ፣ ኣብ ምንታይ እሞ እቲ ጥበቡ ዝረአ? ኣላህ ስብሓነሁ ወተዓላ ኣብ ኩልንትናኡ ኣብ ቃላቱ እንተ ደኣ ተመሊስካ ኩሉ ቃላት ኣላህ ስብሓነሁ ወተዓላ ጥበብ ዝመልኦ እዩ፣ ብልሃት ዝመልኦ እዩ። ተግባራት ኣላህ ስብሓነሁ ወተዓላ እንተ ረኣይኻ ኣላህ ስብሓነሁ ወተዓላ ዘተግብሮ ኣብ ፍጡራቱ ይኹን ኣብ ሰማያቱን ኣብ መሬቱን ኩሉ፣ እዚ ኩሉ ብብልሃትን ብጥበብን ዝኸውን እዩ። እቲ ዘውርዶ ዘሎ ትእዛዛትን ሸርዒ እስልምና ይኹን ኣብቲ ቅድሚ ሕጂ ዝነበረ ሸሪዓታት ናይ ሙሳ፣ ናይ ዒሳ፣ ናይቶም ዝሓለፉ ኣንብያ እንተ ደኣ ርኢና እውን ኩሉ ብጥበብ እዩ ዝወርድ ነይሩ ማለት እዩ። እቲ ትሕዝቶ ናቱ ኸዓ ጥበብ ዝመልኦ እዩ። እቲ ሕክማ ክበሃል ከሎ ንገዛእ ርእሱ፣ እቲ ጥበብ ክበሃል ከሎ እንታይ እዩ? ኩሉ ነናቱ ክትቦ ከለኻ፣ ነናቱ ኣብ ነናቱ ክትሰርዖ ከለኻ፣ እዚ እዩ ጥበብ ዝበሃል። እቲ ከይነከኻ፣ እቲ ከየብዛሕካ፣ እቲ ብዙሕ ዝደሊ ተብዝሓሉ፣ እቲ ክውሕድ ዘለዎ ተውሕደሉ፣ እቲ ክሓፍስ ዘለዎ ተሕፍሶ፣ እቲ ክቀጥን ዘለዎ። ኢዘን ከምዚ እናገበርካ ክትሰርሕ እንከለኻ ሕጂ ብጥበብ ትሰርሕ ኣለኻ ማለት እዩ። ولله المثل الأعلى. فالله سبحانه وتعالى ነቲ ነገራቱ ኩሉ ኣብ ከም ዝበልናዮ ኣብ ቃላቱ፣ ኣብ ተግባራቱ፣ ኣብቲ ሸርዑ፣ وفي قدره፣ ኣብቲ ውሳኔታት ናቱ ዓለም ዝውስኖ ዘሎ ኣላህ ስብሓነ ወተዓላ ዝቕድሮ ዘሎ ነገራት ብብልሓት ከም ምዃኑ፣ ብጥበብ ከም ምዃኑ ክንፈልጥን ክንረጋገጽ ኣለና። لأن الله سبحانه وتعالى وصف نفسه بالحكمة፣ ሓኪም ከም ምዃኑ፣ ጥበበኛ ከም ምዃኑ ንነብሱ ስለ ዝገለጸልና ኣላህ ስብሓነ ወተዓላ። ويقول الله سبحانه وتعالى في آية أخرى: وقال موسى إن تكفروا أنتم ومن في الأرض جميعا فإن الله لغني حميد። ሙሳ ዓለይሂ ሰላም ይብል ኣብ ካልእ ኣያ ማለት ሱረት ኢብራሂም፣ وقال موسى إن تكفروا أنتم ومن في الأرض جميعا። ሙሳ ነቶም ሰዓብቱ፣ ነቶም ህዝቡ ማለት እዩ፣ እንታይ ይብሎም ኣሎ ዓለይሂ ሰላም? إن تكفروا፣ ንስኹም እንተ ደኣ ክሒድኩም፣ أنتم ومن في الأرض جميعا፣ ጥራይ ንስኹም ኣይኮንኩምን፣ እንታይ ደኣ ኩሉ መሬት ዘሎ እንተዝኽሕድ ነይሩ፣ جميعا፣ ብጎይታ ኣይንኣምን እንተዝብል፣ ኣላህ ስብሓነ ወተዓላ فإن الله غني حميد፣ ኣላህ ስብሓነ ወተዓላ ሃብታም እዩ፣ ዘድልዮ ነገር የለን፣ ምሉእ እዩ። ኣላህ ስብሓነ ወተዓላ ምስጉን እዩ፣ ካባኹም ዝደልዮ ምስጋና እውን የለን ኢሉ ሙሳ ዓለይሂ ሰላም ነቶም ሰዓብቱ የጠንቅቖም ነይሩ ማለት እዩ። እንተ ደኣ ክሒድኩም ሲ ንጎይታ ዝጎዳእኩም ከይመስለኩም፣ ኣላህ ስብሓነ ወተዓላ ካባኹም ዝጽበዮ ነገር ዝሃለወ ከይመስለኩም፣ እንታይ ደኣ ነብስኹም ኢኹም ትጎድኡ ዘለኹም። فالله غني عنكم ይብሎም ኣሎ ማለት እዩ። ከምታ እዛ ኣያ እዚኣ ናይ ጎይታ ናይ ኣላህ ስብሓነ ወተዓላ ሃብቲ ዝጠቐሰት። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما. وصلى الله على نبينا محمد وعلى آله وصحبه وسلم.